had access to the Red Sea with 2 ports and a naval port, a naval base. So this is your natural right. So you need just to reclaim that. You need to reaccess that and gain the geopolitical and strategic momentum. Another point is marginalization in regional geopolitics. If Ethiopia does have that, so, the peace and security contribution you will have in the region will be more than that what you have been doing. Then the power this country will increase if it accesses a naval base and if it is just contributing to the peace and security of the region as well as the regional trade route there. ዝኾነ እንታይ ዝብል ዘሎ መሲልኩም ምዚኣቶም ሰሪሕካ ንኽትረብሕ ወይ ከዓ ሓበራዊ ሽርክነት ጌርካ ንኽትረብሕ ዘሎ ተኽእሎ ኣዝዩ ከቢድ ምዃኑ ዝነገረና ዘሎ እንታይ እዩ መጀመርያ ንጅቡቲ ኣመስጊኖም ኣይፈልጡን እዮም በቲ ትገብረሎም ዘላ ሰርቪስስ ባይ ዘ ወይ ምስ ጅቡቲ ናይ ነዊሕ ዓመታት ናይ 100 ዓመት ፍርጌት ናይ 100 ዓመት ናይ 20 ዓመት ዲል ዝገበርዎ ብዙሕ ገንዘብ ኢንቨስት ዝገበረቶ ንጅቡቲ ገዲፎም ናብ ኬንያ ናብ ሶማሊላንድ ክኸዱ እዮም እቲ ትራፊክ ናይቲ ወደብ እንድሕር ጎዲሉ ድማ ነቲ ዕዳ ዘለዋ ጅቡቲ ነቲ ወደብ ንምህናፅ ኢትዮጵያ ንምግልጋል ተባሂሉ ዝተገበረ تقصلوا يكونون مسوحات بفلا بزبن ملس تجبره بزح ناي بليونات إنفستمنت له كلتيهم بحد وخينهم زجبروه سلازي أبي مسمى نتناي تقالات يفك عندنا جبتي ودب كسفح في عز فتن انتهي فتينو نسو مس سومالي لانديو مس إمارات كوينو حسيت تشعت percent جنزب ينفستجيرو انتهي جبر جميرو هي نزنا جرزي بعمقت كرد عنك زلوا نجري نير تراويان بفلاي every تراوي تبغى يركض هذا ما دسيب لني زيد زبلو زلون تايم زبلو زلو ودب تلتنير نايو في تاريخ وصغر بان تقمل زنبرنا كمل سلنا كنت قمل لنا ناتنا خنقبر لنا اي زبل زلو نتور زخون قالا قاقا مالتي ودب تلك هذا ما باور نات كا يحيل قطبا يحيل كل نجارات كا يحيل زبل زلو ناي ابي احمد اما صاصا كما تقول لك تشنا 10 شمنتن كلتيم سلام كقبر خلو ايرترا اثيوبيا اب امارات كيدم اب سعوديه كيدم سلام سقبرو ودب حسب نمتقام ابت غزيتي امارات وصل زنبره بزح نجار حجز قصيلو أنت خونه within تي إيرترا تقايلو عبز نبرد جزء إمارات مس إيرترا ناينوي عمتات كونترات سلز دليز نبر إيرترا دم سلز زي دليتو أبو خلوا يتكونتات تطوكل جميرو كل زي نجارزي نا إمارات شتارا مخانو بريزنت سياس بهمي دزار بتدقاقامي زبلو كاوز بقاسي سلزي انتاي يوز بهالزلو فالتيفهم لاب إمارات كيدو كندنا بإيرترا إنفستس قبر نسو مس إمارات كيدو أبربرا 19% نايت ودب برك حيزو كسرع جميرو وقنا يتقراي مسبرت عقن جنزب سلدي سانه نتي 19% بديسكاونت نبي امارات شيتو دروناتن اسواراتن كغزي جميرو مالتي سلازي نابي ايرترا زنبره مدب زغدف قداماي نسيو سلامتاي كغديفو بحيل كمالو سي زبل كالكوليشن سلازي غبره سلازي مس ايرترا ببيزنس يكون بحيل كان مالو سينا زبل اجندا دراما فتيرنا بوليتيكا اجندا فتيرنا كان دراما فتيرنا مس ايرترا 5 سنتيم كيكفلنا افدق بحري كنوسد نخلينا زبل اجندا سلتهندسي ناو حج تقمطي لم تاكلوا يفتنوا له ناي قطباوي ركباتن بحاده تشاريخ كان يهم مهين يلكا كمزي خوين كادو خمزي الكادو زبل وزلو كابزي روز مص خمزي يكون كردانا خلالو مبزحت إيرترا ودما نزو كنتات مغنياتو ترى زرباك السمعة خلقا كمزي وتسيد كمز زخل زرباي دمسل انتاين مالتي جنرالي إيرترا كترب حلو تخل إثيوبيا عندما بليونات جنزب كفيلهم نودباتنا إيرترا أما معبالن أتاويتاتنا حزب إيرترا وطبعا إيرترا معباين كحجز زخلو خينو يوم قرب زفتون حسوتي زي they don't have that plan التسرعاتنا 4 كيلو بلان كوم يبلون إيرترا قبيتو وسيدو انتايم زبلو تدليو كو بينغرونا لو وشيدهم بقى ترفا يخلوكم كومبنسيشن يلنا كوينات قد محجز ورد عقرقر كحسا يلي نافين ስለዚህ እዚህ ነገራት እዚ ኤርትራ አስዕኢላ ኤርትራ አንተ ትብላላ በአብዩት ፕራይም ሚኒስተርም በመንገድ ሀገራዊ ቴሌቪዥን አምጪው መዘለው ስነ መጓት ስምዑ ቹት 1.5 ሚሊዮን አፋር በመስመር ቀይ ባህርን እንዲያያይ ተደርጎ ይኖራሉ በስም አፋርማ እንዳታድርገው ካላችሁኝ ደግሞ እስከ ዛሬ ድረስ የዛሬ አመት ገደማ ድረስ አፋሮች በየሆነ ጊዜ ሱልጣን ሲመርጡ የኤርትራ አፋሮች በውክልና መተው የጅቡቲ አፋሮች በውክልና መተው ትራዲሽናል መሪያቸው የሚመረጠው እዚህ አሳይታም
አንድ ቋንቋ አንድ ባህል ብቻ አይደለም መንግስት ያለበት ቦርደር ያለበት ቢሆንም የኔ ሱልጣን ያለው ብለው በጋራ ይኖራሉ። ስለዚህ በታሪክም አይሰራም በዲሞግራፊም አይሰራም ማለት ነው። አፋር ስለሆነ አይ በአፋር ብቻ ለምን ታየዋለህ በሶማሌስ ሊባል ይችላል። ትክክል ነው። ሶማሌ ኢትዮጵያ ውስጥ አለ፣ ጅቡቲ ውስጥ አለ፣ ኬንያ ውስጥ አለ፣ ሶማሊያ ውስጥ አለ። ይሄ ዋናውን ሁሉ ቦታ አለ፣ ግን በዋና የሚኖረው ጅቡቲ ያለው ሶማሌ ግን ቀይ ባህርን አክሰስ ያደርጋል። ሶማሌ ያለው ሶማሌ ደግሞ ቀይ ባህርንም ኢንዲያ ኦሽንም አክሰስ ያደርጋል። ኬንያ ያለው ሶማሌ ኢንዲያ ኦሽን አክሰስ ያደርጋል። ኢትዮጵያ ያለው ሶማሌ ምን በድሎ ነው ለብቻው? እዚ ሰብ እዚ ጥዕና ከም ዘይብሉ በዚ ካትፈልጥ ጥዕና ዝበሃል ዘለዎ ሰብ ኣይኮነን። እቲ ጥዕና ዘይብሉ ምህላው ድማ እዚ ሓቶ ዘሎ ሕቶታት ኣዝዩ ዘገርም እዩ። ኣብ 2015 ኣብ 2013 ዘሎ ዝበለዩ ኣብ 2015 ድማ ብሃገራዊ ቴሌቪዥኑ ፕሮሞት ዝገብሮ ዘሎ ዘረባ እዩ። ብዛዕባ ናይ ዓፋር ህዝቢ ይዛረብ ዘሎ፣ ብዛዕባ ናይ ሶማል ህዝቢ ይዛረብ ዘሎ። ኣብ ኢትዮጵያ ዘለዎ ኣህዛብሲ ስለምንታይ ናብ ኣፍደገ ባሕሪ ክበጽሑ ዘይከኣሉ እንታይ ማለት እዩ? ትሕቲ ዘረባት እንታይ ማለት እዩ? ምክንያቱ እዚ ሃገራት ኣብ ኣፍሪካ ዘለዋ ብኸመይ የንቆይመን? ንስኻ መጀመርያ ትሕቶ እንታይ ዝበሃል? ዓፋር ዝብል ህዝቢ ሶማል ዝበሃል ህዝቢ ስለምንታይ ኣብ ኢትዮጵያ መፅኡ እዩ ትሕቶ? እንድሕሪ ሶማል ትበሃል ሃገር ኣላ እቲ ሶማል ዝብል ህዝቢ ኣበይ ቦቱ ነይሩ ማለት እዩ? ንስኻ ምናልባት ነፍስኻ ክትሓተ ዘለካ እዩ። ኣብ 77 እንታይ ይጋጥዩ? ብኸመይ እቲ ኢትዮጵያ ዝበሃል ዘሎ ኢምፓየር ናብ ክልል ሶማል መፅኡ ንሶማል ክወሮም ክኢሉ ሒዝዎ ዘሎ ሕጂ ድማ ነዳዲ ውፅኣሉ ዘሎ ቦታ። ከምኡ ድማ ዓፋር ናይ ኣፍደገ ባሕሪ ህዝቢ እንድሕሪ ኮይኑ እሞ ኤርትራ ድማ ካብ 1890 ብውሑድ ብዝተመዝገበ ታሪክ ቅድሚኡ ግን ናይ ቱርኩ ግዜ፣ ናይ ግብፂ ግዜ፣ ናይ ጣልያን ግዜ ኩሉ እዚ ኣፍደገ ባሕሪ ኣብ ኢድ ካልኦት ነይሩ። ንስኻ ኢትዮጵያ ዝበሃል ንቀይሕ ባሕሪ ቀሪቡ ይፈልጥን ምናልባት ተጎራቢቱ ወይ ከተፀጊዑ ይኸይድ ነይሩ ኸውን ግን ኣፍደገ ባሕሪ ተቆፃፂሩ ይፈልጥን። ባይ ዘ ወይ ሓንቲ ቆልዓ ኣላ ኣብዚ ኩሉ ሰብ እውን ከመጉሳ ዝግባእ ሓደ ግዜ ካብቲ ናይ ኣካዳሚክ ቋንቋ ቅልል ዝበለ ቋንቋ ዝርድኦም እንተኾነ እውን ፅቡቅ እዩ። ስለዚ በቲ ዝርድኦም ቋንቋ ትዛረቦም ሓንቲ ንእሽተይ ቆልዓ ኣላትና ኣተባብዕዋ ናችሁ ጎረቤቶቻችን ሰላም ናችሁ ወይ? አው ተገዝተናል። በስንት ሀገር አስቆጥሬያችኋለሁ። ወደኋላ መለስ ብላችሁ ይዩት ማለት ነው። ቱርክ፣ ኢጅፕት፣ ጣሊያን፣ እንግሊዝ የኢትዮጵያ ማለበት እንደ መገዛት ነው ያላስበውም። ምክንያቱም የኤርትራ ህዝብ የዛኔ በንዴት ኢትዮጵያ እንዴት የኢትዮጵያ ባንዲራ ኤርትራ ላይ እንጠለጠላኛ በሪፍረንደም ነው ኢትዮጵያ ስር ያለ ነው እንጂ ወደ 30 ዓመት ተዋግቶ ለኢትዮጵያ ህዝብ ሁላ ከደርግ ነፃ ያወጣ ሰራዊት ስላለኝ ስለ ኢትዮጵያው ትቻለሁ። እሱን ይጥቀማት ብሓፈሻ እንታይ ትብሎም ኣላ? እወ ተገዚና ኢና ከም ድሌትኩም ክፀርፉ ትኽእሉ ኢኹም። ተገዚና ኢና ብግብፂ ብቱርኪ ብግብፂ ብጣልያን እንግሊዝ ምስ ኢትዮጵያ ዝነበረ ከም መግዛት እዩ ትቁፀርዎ። ምክንያቱ ብመንገዲ ሬፈረንደም መፅኡ ነቲ ሬፈረንደም ጎቢጦም ከም ጎበጣ እዮም መፅኦም ክገዝኡ ኢሎም ሓይሊ ነይሮም ዘይኮነሲ ብመንገዲ ሬፈረንደም መፅኦም እዮም ነቲ ሬፈረንደም ቀቲሎም ንኤርትራ ክጥቕልልዋ ፈቲኖም። ህዝቢ ኤርትራ ድማ ተቃሊሱ ንኤርትራ ጥራሕ ዘይኮነስ ንኢትዮጵያውን ካብ ናይ ደርጊ ስርዓት ናፃ ኣውፅይዎ ናበለት ተረድኦም ኣላ። ከምዚ ዓይነት መረዳእታ ኣገዳሲ እዩ። ነዞም ናፈለጡ ክድንቁሩ ኢሎም መሪፆም ዘሎ ማለት እዩ። ናፈለጡ ክድንቁሩ ኢሎም መሪፆም ዘሎ ብግምጣሉ ንእሽተይ መንስማዕያ በመንግስት ኤርትራ ዝበሃል ዘሎ ክንርኢ እንደፈለጋችሁ ጻፉት። የአሁኑ ታሪክ ስለሆነ ብዙ ጀነሬሽናል ሄደ አባታቸው ያውቁታል። ግን እንደ ፖይንት ኤርትራ ያው ሁሉ ጊዜ ስትገዛ እናንተ ባህር የምትጠቀሙ ከነበር ምኑ ጋር ነበር የምትጠቀሙት? እንዳለ እኮ ጠላት ይዞት ነበር። አንተ ቁጭ ብለህ 4 ኪሎ ጥሬ ስጋ ስትበላ የኤርትራ ህዝብ እዛ ይበላ ነበር። ኃይለ ሥላሴ እና መንግስቱ ያረጉት ኤርትራ ውስጥ በጣም ብዙ ነው። አሳውን ለመያዝ ውሃውን ማንጠፍ ብሎ የኤርትራ ህዝብ መጨፍጨፍ መግደል ስራቸው ነው። ብሓፈሻ ነዛ ቆልዓ ብዙሕ እንዲም ኔጌቲቭ ኤነርጂ ዝብዋ ኣብቲ ቲክቶክ
ساعتي متني تي لينك سلوت سدولي اباتيوري انا تيك توك تتقامي كونكون دسن بلن ግን አጋጣሚ አምስት ጊዜ ስለዚህ ያخلني بحفش ግን سبورت زدليا ምክንያቱ we really need all kind of media ንኩሉ ሚዲያ ይናክንሉ ዘለና አብ ኩሉ ይናክንሉ ዘለና እዛ ንግስቲ ፌበንያ ትባል በሐቂ little king queen we need her ካብ ኩሉ ድማ ክንሕግዝ ኣለና ክንተባብዕ ኣለና ምክንያቱ ሚድያ ማለት ኣብ ኩሉ ይኻኽትሉ ዘለካ ኣብ ኩሉ ድማ ብቁዕ ሓሳባት ፈተውቲ ሃገሮም ደው ኢሎም ክከላኸሉ ዝኽእሉ ሃገርካ ምክልኻል ክሳዕ ክንደይ ዋጋ ከም ዝኸፍል ክትፈልጥ ኣለካ ኣብ ሂወትካ ዝመፀካ ፀርፍን ፍራሕ ካል ነገር እዩ ዝኾነ ንዓታቶም ኣብ ደገ ባሕር ናይ ኤርትራ ክትግዛእ ከላ እንታይ ትገብሩ ነይርኩም ባቁር ብነፍስኩም ሕተትዋ ኢሎም እንታይ ክገብሩ ዳ ንሶም ይባልዑ ነይሮም ንሓትሕዶም ኣብ ደገ ባሕር ዝበሃል እንታይ ክገብሩ ኣብ ደገ ባሕር እኮ ኣብ ግዜ ምኒልክ ኣብ ደገ ባሕር ንምንታይ ይጥቀሙሉ ነይሮም ትፈልጡ ዶ نجيرناكم نيرنا نابزي باروت نخشوتو عند نقدنا مليلك باريا يدشيت نيرو برايو كاب إثيوبيا أكيبو ناب هجرات عربين ناب كالني شيت نيرو بعلو رومو ولا تناي دبو بزبي ولا زناي بمعراب زلو كابا أمتيو جبري أبقى قليل بجبر خمان بباروت يزخفل نيرو سلازي تزعبي نقدنا توم سب أكيب كا ناب أفريقيا ناب كلا على مشات كساب زغربا بارنز زنبرم هجريو زي نبع على إيرترا كباج ولا يقولون إيرتراويان تجوزيهم تلاقيهم كلهم خلوا نساتهم بارات نيرهم خون قليل في اللي تأوروما زول قال خالد باريا زنبري حجيو كم سر كمان ناس إنه تكرك كيلو زي إيرتراويان هاي تلاقيهم كم سقول كلا صاغة نايم تاي نيرو هي الكون أو خلها تشالنج خد قبرت خليه لما لا سجي أبتنا ناس إننا إيرترا زول ديبيت كمل سلازغنا هنا نمخانو حنت نجارون كبكمية أبزيا there was this thing where was this video أبزي سمعوا نتلو لاونتنا إيرترا دما مليسات تلو لانزي. In long years now since maybe the secession of Eritrea in 1993 back, that Ethiopians and Ethiopia have been just questing for access to the sea, direct and sovereign access to the sea. And the very reason for that is that it is an existential necessity for Ethiopia and vital for its economic growth, national security as well as long-term prosperity. So since 1993, that is just after the secession of Eritrea, the country has almost relied. بعفشا أنت ناتنا إيرترا بتدقاقامي إثيوبيا بو ناتنا إيرترا بسقاتمي أفتق بحري كمز خسرت غير كاز قبر زولو زربايو زيد ما شلل الكاز حلف هيكونن مخنياتو نساتهم زبلو زولو نتكون ناتن زقاتم سلازي يكون سلازي إيرترا نزو كنتات زي نارايت بمن قدي منستر حبريتا هاجر إيرترا أتو يمان قبر مسكال برتعز بالا ملس كبو جميرا مالو بلتقنا هوتاتنا بلتقنا طرز دايبو مهلاو نسدما لولاوي أفدق بحرن دلنا زبل زيتكم لزولو بمن قد أكتيفيستهم كومدما تي هورن ريفيوز بحال ناي think tank يلوم غيرو مزلو دايما دايلو لولاو نتنا إيرترا نمدفار معالكاوي article صحف زلو يحنت article الجوز يوم مازلو ممكن رينا are these days immersed in increasingly shallow distortion of hard facts لذي دايما دايلكا أبوتتان زي التاريخ تنصواينا فتركا نتاريخ نمزنبع زقبر زلو نتي مودادرتي زي بلو جغننتن تاريخنا يزق ألسز بيرترا بزع واقع استغفلو نعوون كقناة صبون نعو كداخمون زفتنو زلو يم the new and عجب زقربا متي زلو دما أني نايرترا قالسي بناي كالوت حيلتات كم بعال قبض دو خالوت حجرات عرب دو كالوت زتمولة كم زنبرة غيركا زقبر زلو دراما دما ماليسي قتل زدما بستناي بتروس كالي يون ريفرندم نايرترا غيرو ودو قبض عينا بتقال سنايز بيرترا نابل كان تقال سنايز بيرترا نمتن خاف زقبر زلو برقت إيرترا ناتا مرقتي كتصحف على واخد بالكلنا ولا كان عملون حقن يكون كل جزء دقيم كرجاجين كان على مأمان أقداسيو لذي إيرترا أنصار كله تصعبوتات أنصار حيالاتن عبيتن حيلتات مسعبت تسقيهم عم زخدوا لزنبرو نخلاتهم سعرتها أمي إثيوبيا أبزمن هاي السلاسة بأمريكان بتوم كلاتهم ناي كابيتاليست بحالو زنبرو بلوكن أبجزي درجدما بتوم سوشال كومينيست بحالو زنبرو حبر السوفيتن كلهم ناتا محوراتن ناتا دقف قالوا نخلت يوم أبرئينا نخلت يوم سعيرة نخلت يوم حيلتاز دقفوز زنبرو سعيرة بلو خيلاد وصتها السدما أيحتي جعانون دكا كفيلة مجلس زيرو كبو واقع كفيلة زرو خبط تناصنت مهانو نزي زوق أنا سبب ما مسيرترا سبوزم دناك حسب هيكني
first of all, the people of Eritrea should not have suffered the extraordinary ordeal. መጀመሪያ ድማ ህዝቢ ኤርትራ 30 ዓመት ክቃለስ አይግባውን ነይሩ ምክንያቱ ከም ኩለን ሃገራት አፍሪካ በናይ ኤውሮጳውያን መግዛእቲ ዝነበራ ናጽነቶም ዝግባኦም መሰረተ ውሳነ ዝግባኦም ነይሩ ስለዚህ ነዚ መሰለ እዚ ተነፊግዎም በድራማ ናብ ኢትዮጵያ ከጸገዋ ዝኻሉ ኣብ ኣርባዕታት ከም አፍሪካውያን እንተዋሓደ ድማ ብ50ታት ናጽነትና ዝግባአና ንዑ ጠማዚዞም ኣብ ትሕቲዮም ገይሮምና እዚ ኩሉ ዋጋ ዝኸፈልናዮ ደጊምና ብቕልጽም ናይ ህዝብና ናይ ቃልስናን ዝረኸብናዮ ናጽነት ከም ድማ ብሪፈረንደም ገይርና ዝወዳናዮ ነዚ ጉዳይ እዚ ዝፈታትን ምስ ኤርትራ ደማዊ ጸላይን ናይ ኤርትራ ልውላውነት ዘይኽብርን ክሳዕ ክንደይ ናይ ኤርትራ ቆለጭ ከብል ዝኽእል ምዃኑ ነዚ ከየኽበርካ ድማ ተገምጢልካ መጺኻ ናይ ኤርትራ ኣፍ ደገ ባሕሪ ልውላውነት ናይ ኤርትራ ደፊርካ ኣፍ ደገ ባሕሪ ሃበኒ ገለ ወገን ናይ ጅቡቲ ናይ ኤርትራ ሃበኒ በቲ ሓደ ብቁጠባ ተሻሪኽካ ክትነብር ትኽእል ኢኻ ኣፍ ደገ ባሕሪ ኢትዮጵያ ክትጥቀመሉ ትኽእል እያ ንስኻ ድማ ገንዘብ ትረክብ ትኽእል ኢኻ እናበልካ ድራማታት ሰሪሕካ ተሽክዖ ሰብ የለን ኤርትራ ውፅኢት ህያብ ናይቶም ነታ ዘይትድገም ሂወቶም ከፍ ኢሎም ዘምፅዋ እዮም እዚ ክበሃል ከሎ ኤርትራ ክትጥቀመሉ ወደ ባታ የብላን ክትጥምቶን ስቑኢሉ ንክበላሾን ኣይኮነትን ሒዛቶ ዘላ ክበሃል ከሎ ወይ እውን ትፀጋታት ናትና ግን ብርትዓዊ መንገዲ ብዓለም ለኻዊ ሕጊ ዳ እምበር ልውላውነትካ ሸጥካ ጽባሕ ከም ብሓድሽ ናብ ኩናት ክመልሰካ ዝኽእል ኣፍ ደገ ከፊትካ ክትከዶ ትኽእል ነገር ከም ዘይኮነ ግን ምርዳእ የድሊ In a practical sense, military and security planning could also be affected, as a foreign power would have a permanent base of operations within its borders. However, the scale of this loss is negotiable. If Eritrea leases only a small, carefully chosen section, the vast majority of its coastline remains under its sovereign control. Through a detailed legal agreement, security risks can be minimized with joint patrols and مساخاتكم سي كمي غير يسبديل كغبر زخل مخنياتو اب عالم تزعبيه ديل زبال ات فدريشن ايرترا داي فوتو وت فدريشن زغبره مندي تحس وسو تازم سبازياتهم رؤسهم نمبر شرعي ايرتراوي بجاكم زاز 4 سمعوا اب زخون يكون مزياتهم ننوح ديل نغبرو لعلت كاغزد لي اوفر اول كمان كغبره لود يبلون نسبه ايرترا بمول وكيله كزارب هيكلني برانسي دت امام النجر يلونا يحسبوني سلمتاي بعالم يكون أبزخون يكون استفدت محقي نايمت حسكي لتلزلوم هالي تقمتي لو مسكنتاي كبلي جميرو مالو لومي نايزياتهم نقر أي ودعني نخنبل كلنا وكو غابزير تبقيسنا يكوننا انتاي زبل زلا بزي إيرتراسي تقبرو زلا أبقرنا أفريقيا تسعوتوسي مجلسنا يوشتاوت أقاماتايو Could Eritrea's internal challenges be the roots for regional instability? ኤርትራ ውሽጣዊ ፀገማታ ዶ ይኸውን ነዚ ኣብ ከባቢና መፅያ ንምር ንኽትርብሽ ንኽብፅብፅ ዝገብራ ዘሎ ኢሎም ኮይም ወየናታ ንሓማታ ዝብልዎ ኮዚዩ ሆርን ረቪው ዝበሃል ዘሎ መንግስቲ ኤርትራዊ ነቒፍዎ ዝነበረ ማለት እዩ እንታይ ዝብል ዘሎ ኤርትራ ብሓደ ውልቀ ምልካዊ መርሕነት ትመሓደር ኮይና ምርጫ ዘየካየደት ዝኾነ ይገበረትን ህዝቢ ድማ ግዱድ ሃገራዊ ዕስክርና ዝተታሕዘ ይብሉ اوكي ኤርትራ ድሌት ኤርትራ ከም ድሌት ክትነብር ትኽእል ውፅኢት ዝኹሉ ዘላቶ ድማ ንስኻትኩም ትፈጥርዎ ዘለኹም ፀገም እምበር ንትናትኩም ፀገም ተዝእለ ኣብ ኤርትራ ብዙሕ ለውጢ መፀ ነይሩ ሽዑ እንታይ ይብልለው ኤርትራ ነትናታ ዘሎ ፀገማት እያ ኤክስፖርት ደገ ትሰዶ ዘለና ኣብነት ኤርትራ ኤክስፖርት ዶሜስቲክ ኮንትሮል ታክቲክስ ቱ ሪጂናል ፖለቲክስ እዚ ንከምቲ ንሳ ንህዝባ ትቋፅሮ ናብ ካልኦት ተሰጋግሮ ኣላ መን ካልኦት እንታይ ገይራትኩም እንታይ ኣሰጋጊራትኩም it has deployed troops near Ethiopia's borders and it's involved in proxy conflicts in Sudan, Somalia. ሰራዊትና ታ ኣብ ዶባት ናይ ኢትዮጵያ መሬትና ኤርትራ ዘይኮነ ዶባት ናይ ኢትዮጵያ ዝባል ዘሎ ኤርትራ ሰራዊታ ኣብ ዝደለየ ክፋል ናይ ሃገራ ከተቐምጦም ትኽእል እያ ንስኻ ደይኮንካ ናይ ዓፋር ፍሉይ ሓይሊ ኢልካ ወታደራዊ ሓይሊ ኣንጻር ኤርትራ ንኽዋጋእ ተሰልጥን ዘለኻ ንስኻ ደይኮንካ ናብ ትግራይ ንትግራይ ኣብ ክልተ መቒልካ ብክልቲኡ ወገን ተሰልጥን ዘለኻ ንኣምሓራ ብምልሻን ብኻልን ጌርካ ትቐትል ዘለኻ ኣብ ሶማል ሰራዊትካ እቲኻ ዘለኻ ስኻ ደይኮንካ ኤርትራ ደይ ሰራዊት እትያ ዘላ ስለዚ ኩሉ እቲ ዝብልዎ ዘለዉ ፕሮጀክት ክገብሩልና እዮም ዝፍትኑ ዘለዉ ኣን ባይ ዘ ወይ እንታይ እዮም ዝብሉ ዘለዉ ኤርትራ ውሽጣዊ ቅልውላው ስለ ዘለዋ ነቲ ቅልውላው እያ ናባና ትሰዶ ዘላ እዮም ዝብሉ ዘለዉ ሕፍረት ዝበሃል የለን ሕንከት ዝበሃል የለን ኣብ ሃገሮም ሕጊ ኣልቦነት ኣብ ምንታይ ደረጃ በፂሑ ኣብቲ ሃገር ምናልባት ነገረ መንገድና ኣተሓሒዝና ክንሪኦ if there was this video ለንቀነ ካብኡ ዝወፀ ለውለስነስ ኢሎም ዘሰጋት ዘውፅዎ ዘሎ ቪድዮ ረይዎ ቦት እዚ ኣብ መንጎ ቦት ናይ ነዳዲ ዝነበረ ተበላሽዩ ድዩ ገለ ጥጦ ምስ በለ ቀዲዶ እሞ ነዳዲ ይወስድ ኣለዉ ካብኡ ካብዚ ዝኸፍእ ሕጊ ኣልቦነት ኣሎ ምናልባት እዚ ኩሉ ነዳድን ናፍታን ገለን ዝፈስስ ዘሎ
هذا سب كربيت تغيرو او تولعو انت عينت ناي دامج ناي انفايرمنت كفتر يخل اوريدي تتفسس زلو نداري كندمنتاي كسارا ازي وصيت ناي حدا سرعه البونت زلو منغستي زريو بحريات ازي ስለዚህ ለውለስነስ አባቶም ይዘሎ ነዚ ጉዳይ ዝሸለል ኢሎም ግን ንኤርትራ ክነቕፉ መልሓሶም ዝውርውሩልና ለይትን መዓልትን ስለዘለው ኩሉ ግዜ ምስተቆጣዕና ይንዑ 1 year ago, Bitcoin was at like $70,000. Yeah, I so know. it has I mean, still it's had incredible incredible performance. If you go back to 2020, it's up 1,500%, right? So one of the things that I like to do is I like to take assets and denominate them in Bitcoin. So anyone can make money when you compare it to the dollar. The dollar only goes down. And so if you look at stocks, the S&P is up 100% since January of 2020. In Bitcoin terms, it's down 88%. So while stock investors think they're winning, when you compare it to a finite كل عينات انفستمنت تبع عالم زلو ريل استيت بلو ببيتكوين تعقين كان تحت قد ستراي زخيد سلازي منقصو زي قواصرو ما نمزب كمنت لك زي كل اسيت انتلو بيتكوين كريبتو بعبي وانت ترديو كمالتي جن بيتكوين سبيشالي اذن تاي مالتي بو حدت تجنزبكا بفلاي بعل باوند باتيران عند انجليزي كا اوروبا ولا دولار كلهم تحتهم زخدو زلو سلازي ولا كل انت دي تبع نشتي كفال استوعي كا بتنكاغي تقنا قاليا كي تتنكاكات قبرنات كيكون سلازي تتنكيكم نزي حماق زي نزي حماق لولاو انفستنا قبركم تخيتكم من البات تزبالت عدل كقاطمكم زغلزي مخنياتو اب تاريخ فولي مدرخينا زلنا يزبال زلو انفست يقبر سب دما تزعبي يزخسر سلازخونه تتقوموا لنا زي عدل بروجرام علينا تتقوموا بعلنا خنقبرينا تلكم دما املاخ يحقسكم نابلكم اجي نابتناي زباناكم የጀነራል ጻድቃንና የጠቅላይ ሚኒስትሩ ፎቶ መነጋገሪያ ሆኗል። ከአዲስ አበባ በ400 ኪሎ ሜትር ርቀት ላይ ባለ ስፍራም የብልጽግናው ሰው አቶ ጌታቸውንም ጀነራል ጻድቃንንም ይዘዋቸው ተጉዟል። አብይ ከሰሞኑ አቶ ጌታቸው ረዳን በተገኙባቸው መድረኮች ሁሉ ሲያስከትሉ ታይቷል። በቅርቡ ተደመርኩ ያሉት አማካሪያቸው በከተማም በገጠርም እያስከተሉ ዳቦም እያጎረሱ የታዩባቸው አጋጣሚዎችም መወያያ ነበሩ። ዛሬ ደግሞ ወደ ባሌ ፓርክና ሎጂ በርካታ ሹማምንትን ይዘው ተጉዟል። ለወትሮ እንደሚያደርጉት በአቶ ተመስገን ጥሩነህ ከመታጀብ ወጥተው ሰዎችን እየቀያየሩ የመጡም ይመስላሉ። በዚህ ጉዞ የብልጽግናና የሻዕቢያ ጥምር ትግራይን የማጥፋት ኃይልን የተዋጉት ሌትናንት ጀነራል ጻድቃን ገብረት بحفشة إذا سلزيا تريوا زلهم أزيا مسحق كينا زلا زرباي زقرم سلمتاي استريوا زلهم سلي أشحات حزب تقراي مستقاتله بهوت أشحات نصحات منسيات لك دخاتات تساويتكا بحاجة كفيلكا شهيد ستي جرين بارك خيت كادما انجوي تقبر دحان بعد ساعات كان زبلو زلو بعد ستالين سموه እና እየተመረጡ ነው የሚሉት በጣም አሳዛኝ ጊዜ ያሳልፉ ነው እነዚህ ሰዎች ያሳዝናሉ። እኔ በእውነት እነዚህ እንኳን ተገረመች ነገታቸው ነጻርቃን ከማዱ አይታ እንዴ እያለች የተገረመች ነው። እንኳን ተገረመች ነጭ ሳር ላይ ያለች እንኳን ተገረመች በስራቸው ማለት ነው። መገረም ስለምታይ እስከ ዚያዳ ዘገርም እዚ ኩነታት እዚ ብሓን እዚያ መከረየኩም እቲ ዘገርም ኩነታት ማለት እዩ። አብይ አሕመድ ኩሉ ናይ ልምዓት ምዕባለታት አበይ ዝገብሮ ዘሎ ኣብ ክልል ኦሮሚያ ገለ ክፋል ናይ ደቡብ maybe ኣብ ክልል ሶማል ክትብሎ ትኽልት ናይ ማዕድናት ፕሮጀክት እኳ ኣይኮነስ ናይ ማዕድናት እዩ ንምምዝማዝ ነቲ ናቹራል ጋዝ ዝብልዎ ዘለዎ እዩ። ናብ ኣምሓራን ትግራይን ቦምባ ይሰድድ፣ ዕግርግር ይሰድድ፣ ሓዊ ይሰድድ፣ ብርሰት ይሰድድ። ነቲ ገንዘብ ወሲዱ ድማ ኣብ ደቡብ ናይ ኣብ ክልል ኦሮሚያን ኣብ ናይ ኦሮሞ ግዝኣትን ኢንቨስት ይገብሮ ዘሎ። ኩሉ እዚ ነገር እዚ ድማ ክርድኦ ዘይከኣለ መን እዩ ዘሎ? እስኪ እቲ ክርድኦ ዘይከኣለ ኣብ እቶም ምስ ኮይኖም ዘጣቅዑ ዘለው ንዓዶም 5 ሳንቲም ኣብ ዝሓለፈ 5 ዓመት ዝኾነ ይኹን ፕሮጀክት ኣይገበረሎም ተጋሩ። በዓል ጌታቸው ረዳ ግን ኢንቨስት ገይረሎም ኣብ ምንታይ? ኣብ ከብዶም ንከብዶም ኢንቨስት ስለ ዝገበረሎም በድሕሪኡ ከይዶም እንታይ ገብርለው? ኦሮሞማ ዝበሃል ግን እንታይ ገብርለው? ናይ ብሓቂ ዘገርም እዩ። ሰብ ግዜ ስለ ዝኾኑ ሓደ ደጋፊ ናይ ኢትዮጵያ እዩ ተጋጊዱ ውፅኢዋ ዛ ኣርቲክል ዋላ እንታይ ተረዳንን እዚ ናይ ኦሮሞማ እንታይ ገብርለው ኢሉ the new Oromo sovereign fund quietly took over part of the Kefi Gold's Tulu Kapi investment in September. While still State Minister of Finance, Eyob ensured the transfer of federal government shares in the joint venture Tulu Kapi Gold Mine to this new entity. ስለዚህ ሃብቲ ናይቲ ሃገር ሃብቲ ናይ ክልል ኦሮሚያ
ፋንድ ዝብልዎ ዘለው ናቡ ከሰጋግርዎ ከለው ነዚ ዝገበረ ድማ እዚ ናይ ሕጂ ናይ ናሽናል ባንክ ሓላፊ ዘሎ ቀደም ሚኒስተር ናይ ፋይናንስ ከሎ ዝሰጋግሮ ምዃኑ ግን ሰራቂ ድማ ኩሉ ግዜ ኣብ መንጎ ባእሲ ከም ዘጋጥሞ ኣብዚ ሓደ ሃፍቶም በርሀ ዝበሃል ትግራዋይ እዩ I had a chance to speak with source of this news. It's confirmed. The Oromo are working on building the state of Oromia and good for them. ስለዚ ኦሮሞ ምስ ኣብል ምስ ኩሎም ካድረታትን ኮይኖም ሃብቲ ናይቲ ሃገር ንኦሮሞ ንምህናፅን ሃብቲ ናይ ኦሮሞ ንምክዕባትን ይጥቀሙሉ ኣለዉ ከምኡ እዩ ህወሓት ኣብ ኣዲስ ኣበባ ከሎ እንታይ ብል ነይሩ ንኢትዮጵያ ሓንቲ ክንገብርና ንኦሮሞ ከነማዕብሎ ኢና ይብል ነይሩ ኦሮሞ ግን ተጋሩ ዋላ ኣብ ሓዊ ይጠበሱ ኣምሓሩ ኣይግድሰና እንታይ ደገድሰና ንኦሮሞ ንምዕባል ይብሉ ኣለዉ ዘገርም እዩ እንተኾነ ኣብ ውሽጦም እውን ፀገም ኣሎ ይብሉ ኣሎ እንታይ ኢሉ within the fund a rival function from the old Oromo People's Democratic ካብቶም ዓበይቲ OPDO ዝበሃሉ has begun to challenge the capitalist young elite ኣብ መንጎቶም ዓበይቲ ናይ ቀደም ፖለቲከኛትን ንኣሽቱን ፍልልይ ኣጋጢሙ ኣሎ for example led by Adare Asafa ዝበሃል ማለት head of the OSF the Daba Debele Ethiopia's ambassador to Japan and the close ally of Abiy the veteran Oromo cadres from amongom ካባእሲ ማለት ነቲ ከመይ ጌርና ንበልዖ ንሰትዮ ነቲ ሃብቲ ኣብ ዝብል እዩ ተፈላለዮም ዘለዉ ዝበሃል ዘሎ እንታይ ዘርእየና ዘሎ ናይ ብሓቂ ዘገርም ኢና ንርኢ ዘለና እቲ ሃብቲ ናይቲ ሃገር ከመይ ገይሮም ናብቲ ክልል የስግርዎ ኣለዉ ኣብ መወዳእታ እታ ሃገር ትበሃል መምቕቓላ ዘይተርፍ ካብ ኮነ ኣብ ዘበን ጉራውራ እንታይ እዮም ዝብሉ ነፍስኻ ይትዕብራ ክልልካ ይትዕብራ እዩ ኮይኑ ዘሎ መጀመርያ እቶም መራሕቲ ኩላቶም ሃብቲሞም እዮም ብግሎም ናይ ግሊ ሃብቲ ኣጥርዮም እዮም ከምኡ ድማ ነቲ ክልሎም ድማ ከብትምወሎም እቲ ሃገር ክትበርስ ስለትኽእል ወዮ እቶም ህዝቦም ቁማር ዘብልዑ ንህዝብናቶም ከም ዝብላዕን ከም ዝጠፍን ዝገበሩ ግን እንታይ ገብሩ ኣለዉ በቃ ፅቡቅ ገበርኩም ኣብይ ኣሕመድ መዓልታዊ ሓዱሽ ፕሮጀክት ኣብ ኦሮሞ ትገብር ኣለኻ ንዓይን ንከብደይን ንባንከይን ጥራይ ትረስዓኒ እምበር ድሌትካ ግበር ንሕና ድማ ኣብ ጎንካ ኣለና እናበሉ ሽፋን ይህብዎ ኣለዉ ምስተወሰነ ግዜ እዚ ቦታ እዚ በቶም ናይ ኣምሓራ እሊት እዩ ዝተሓዝ ነይሩ አንደርካቶ ገዱ በዓል ገዱ ድዮም በዓል አንደርካቸው ድዮም በዓል ካልኦት ድዮም ንሳቶም እዮም ነዚ ቦታ እዚ ዝትክእዎ ነይሮም ኢሉ ንሓታቶም ኣውፅኡ ሎሚ ወላ እውን ነቲ ተመስገን ጥሩነን ካህልን ኣልዩ በዞም ተጋሩ ክትክኦ ይረአ ኣሎ ኣብይ ኣሕመድ ድማ ግዜ እናበልዐ እናቀያየሮም ቤላ ገይሩ ይፃወተሎም ኣሎ እዮም ዝብሉ ዘሎ እዚ እቲ ኩንነት ኣብ ባይታ ዘሎ እዩ ኣብይ ኣሕመድ ማለት እቲ ኩነታት ናይ ኢትዮጵያ ካብ ግዜ ናብ ግዜ ካብ ሕማቅ ናብ ዝበኣሰ ይኸይድ ከም ዘሎ እዩ ዝንገር የግዳስ ንሱ እንታይ ዝገብር ዘሎ ከምዚያ እናገበረ ፕሮጀክት መረቕኩ ገለና ገበረቕኩ እናበለ ነታ ሃገር ከም ድሌቱ ይጥቀመላ ከም ዘሎ እዩ ዝንገር ዘሎ ነዛ ብፍላይ ኣንተ በዘራኹኹም ስእሊ ናይቲ ምዕባለታት ናቱ ኢሉ ዘዝሮ ዘሎ ብፍላይ ዛ ዝከረየኩም ፀናኩም ፕሮጀክት ብዙሓት ኣምሓራ ሪኣክት ገይሮምሉ ነይሮም መዓልታዊ ወይ ከዓ ሰሙናዊ ወርሓዊ ዓብዪ ይኹን ፕሮጀክት ዓብዪ ይኹን ንእሽተይ ኣብ ክልል ኦሮሚያ ይኹን ኣብ ካልእ ከማዕብል ከሎ ኣብ ክልል ኣምሓራ ግን ሓዊ ጥራይ ዝድርቢ ዘሎ ነቲ ዘሎ ዘብርስ ዘሎ እናበሉ እዮም ዝዛረቡ ዘሎ ውፅኢት ናቱ ድማ እቲ ቃልሲ ናይ ህዝቢ ኣምሓራ ብዝለዓለ መንፈስ ይቕፅል ከም ዘሎ እዩ ዝንገር እዚ ንኣብነት ዝትሪእዎ ዘለኹም ኣብ ክልል ኣምሓራ ሓደሽቲ ቦታታት ይተዋፀር ከም ዘሎ እዮም ዝነግሩ ሓዱሽ ቦታታት ተቆፃፂሩ ናይ ፋኖ ምስፍሕፋሕ ዘርኢ ወይ እውን ይደፍእ ከም ዘሎ ዘርኢ ኩነታት ኢና ንርኢ ዘለና ስለዚ ነቶም ኣምሓራን ብፍላይ ለንቀነ ድማ ሓደ ድራማ ኣጋጢሙላ መንጎቶም ኣምሓራን ነቲ ናይ ብልፅግና ሰራዊትን ናይ ፋኖን ብዛዕባ እዚኣ ጓል እዚኣ ሓደ ዓብዪ ዲቤት ተላዒሉ ከም ዘሎ ውድ ቤተሰቦች ዛሬ ስለዚህ ልጅ ላወራችሁ ነው የመጣሁት። ሁላችሁም ሚዲያ ላይ በዚህ ሰሞን እንደምታዩ ሁሉም እያናወጣት ነው። አንድ ነገር ልነግራችሁ ፈልጌ ነው እና እቺ ልጅ ልትዋጋ መጣች፣ መከላከያ ጋር ከፋኖ ጋር ለማጥቃት መጣች። አጋጣሚ ተመታ ሞተች። እንግዲህ ያው እናንተ መከላከያ እንደዚህ ያደርጋት መከላከያ እንደዚህ ያደርጋት ብላችሁ ሚዲያውን እያናወጣችሁ ነው እና ልትዋጋ ነው የመጣችሁ። ልትዋጋ መጣችበት ሞታለች እና የመከላከያ ህይወት የዶሮ ህይወት መስላ እንዴ ልትወጋው ልትገል መጣችበት እንታይ እስከ እዮም ዝብሉ ዘገርም እኮ እዩ እዛ ሰብ እዚኣ መማታ ጥራይ ኣይኮነን ኣዛሪቡ ምክንያቱ ማለት ሓንቲ ኣርቲክል ኣውፅኦም ኣለዉ ብቃላቶም ከይነጋኖ ወይ ከይንውስኸሉ ካብ ዝብል ገለ ካብተን ጋዜጣታት ናይቲ ዓዲ ክዛረባሉ ርኢና ኣለና ሃገር ኣብ ቅልውላው ዘላ ኣብ ኣምሓራ ዝግበር ዘሎ ኩናት ናብ ህልቂት ገፁ ይኸይድ ከም ዘሎን ዋላ ኣብ ገለገሊኡ ኣብይ ኣሕመድ ናይ ኣቕሊ ፅበት ይጥቀማሉ እዮም ዝብሉ ዘሎ ድሮናት ይጥቀም ከም ዘሎ እዩ ዝንገር ዘሎ ስለዚ እቲ ኩነታት ኣብ ዝረእይዎ እንታይ ይብልዎም ኣለዉ
አማራ ክልል የድሮን ጥቃቶች ተፈጸሙ። የብልጽግናው ሹም ከወያኔና ከሻዕቢያ ተላላኪ ጋር ትንቅንቅ ላይ ነን ብለዋል። በክልሉ የተለያዩ ስፍራዎች ላይ የሚደረጉ ውጊያዎችም እንደቀጠሉ ናቸው። የክልሉ ህዝብ ያለበትን ቀውስ የጦርነት አውድማ ሆኖ መቀጠሉን የሚገልጸውም እንዲህ ባለ መንገድ ነው። አካኮ ነው እያደርን ያለን። ደደን ይዞናል። አሁን ብርዱ አልወጣልኝም። ዱር እንዳደርኩ ነው የመጣሁት እኔ። የሞተ ዘመድ መቅበር አቅቶናል። የታመመ ዘመድ ልጅ መጠየቅ አቅቶናል። ብልጽግናው ሹም ከምንሪኦ ዘለና ብድሮናት ገይሩ ንህዝቢ ኣምሓራ ንነዊሕ ዓመታት ገይሩሎ ዳርጋ ናብ 2 ዓመት ተፀጊዑ ሓሊፉሎ እቲ ኩናት ናብ ኣምሓራ ብዝተፈላለየ ኣጋጣሚ ድሮናት ከም ዝጥቀም እዮም ዝነግሩ ብዓብዩ ድማ ትክልል ናይ ዓውዲ ኩናት ከም ምዃኑ መጠን ኣብዚ እቲ ኣርቲክል ኣውፅኦሞ ዘለዉ ክሳዕ ክንደይ ሽግር እናኾነ ይመፅእ ከም ዘለዎን ናይ ኢትዮጵያ ሲቪል ዋር has intensified with Prime Minister Abiy Ahmed's forces accused of targeting Amhara civilians using drones, tanks, and jets. ስለዚህ እዚ ኣርቲክል ባዕሎም ዘውፅዎ ኢትዮጵያውያን ዝወፀ እዩ። ስለዚ ኣብይ ኣሕመድ ድሮናት ታንክታት ከምኡ ድማ ነፈርቲ ኩናት እናተጠቀመ ኣብ ልዕሊ ፀላተይ ዝበሎም ጥራይ ዘይኮነስ ኣብ ልዕሊ ሲቪላውያን ብዙሕ ዕንወት የውርድ ከም ዘሎ እቲ ኩናታት እቲ ሲቪል ዎር ድማ እናበርትዐ ይኸይድ ከም ዘሎ the conflict has caused thousands of deaths and millions of displacement. ስለዚ በሽሓት ሰባት ቀትሉ ኣሎ ብሚልዮናት ዝቁፀር ህዝቢ ድማ ካብ መነባብሩ ተመዛቢሉ ውሽጢ ሃገር ስደተኛ ኮይኑ ኣሎ። ንኣብነት ኬዘፍ ባለም ወሰን እንጂ ጓል 19 ዓመት ናይ ኣምሓራ ፋይተር እዛ ባለም ዋሰት ትበሃል ዘላ ማለት እዩ was reportedly captured ከም ዝተሓዘትን ከም ዝተኣስረትን ከም ድማ ጡባን ካልእን ቆሪፆም ብሕማቅ ኣቀታተላ ከም ዝቆተልዋ እዩ ዝንገር ዘሎ። Hertatus reading Amhara was deliberately targeted and soldiers allegedly celebrated over her body. ስለዚ ነቲ ናይ ኣምሓራ ዝብል ታቱናታ ድማ ብፍሉይ ታርጌት ገይሮም ከም ዘበልዎን ኣብ ልዕሊ ሬሳናታ ድማ ክስዕስዑ ከም ዝተረኣዩ እቶም ሰራዊት ዝኻ ናይ ብሓቂ ግፍዐኛን ፅልኢ ዘለዎ ኣብ ርሱን ዝኾነ ሕማቅ ፅልኢ ዝተመርኮሰ ኩናት ንርኢ ኣለና። እዚ ድማ ቂምታናቱ ዘበናት ክቅፅል ዝኽእል ምዃኑ እዩ። The article claims Amharas face systemic discrimination including displacements from Oromia and Addis Ababa detention. ስለዚ ኣምሓራ ኣብዚ ዝበሃል ዘሎ ኩነታት ሲስተማዊ ዝኾነ ግፍዒ ይወርዶም ከም ዘለውን ካብ ክልል ኣምሓራን ከምኡ ድማ ካብ ኣዲስ ኣበባ ይጥረዙ ከም ዘለውን ኣብ ዝተፈላለዩ ኣብ ማዓስከራት ይኣቱ ከም ዘለውን ካብ ቁጠባ ይእለዩ ከም ዘለውን ከምኡ ድማ ካብ መነባብሮም ከም ዝግለሉን ናብ ድሕረትን ድኽነትን ከም ዝወድቁ ይግበሩ ከም ዘለውን እዚኻ ቁጠባዊ ስደት ከም ዘሎን ኩሉ እዚ ንሪኦ ዘለና ነቲ ህዝቢ ኣምሓራ ነቲ መንእሰይ ኣምሓራ መሊሱ ንክቃለስ ክደፍኦ ከም ዝኽእል እዮም ዝነግሩ ዘለው። እቲ ኩነታት ድማ ካብ ግዜ ናብ ግዜ ይቅፅል ኣሎ። እቲ ሰራዊት ድማ መመሊሱ ናብ ፅልኢ ናይቲ ሃገር ይኸይድ ከም ዘሎን ኣብ መወዳእታ ድማ ብከምዚ መንገዲ ቀፂልካ ናብ ብፍላይ እቲ መንግስቲ ክነቃነቕ ተጀሚሩ ኣብ ሕሱም ዝኾነ ኩነታት ሕድ ክእቶ ከም ዝኽእል ኢና ንርኢ ዘለና። ብትክክል ኣብይ ኣሕመድ ድማ ከም ንሪኦ ዘለና ነታ ሃገር ክቋፀረ ከም ዘይከኣለን ዋላ እቲ ናይ ቁጠባ ድራማ ዝገብሮ ዘለውን ብኩሉ መንገዲ እቲ ቁጠባ ፌል ገይሩ ከም ዘሎ እቲ ህዝቢ እዚ ንስኻ ትርእዩ ዘለካ ፕሮጀክት ዘይኮነ ተራ ህዝቢ ኣብ ምንታይ ኩነታት ኣሎ ርዩ። በተለይ የምንዛሬ ተመንን በተመለከተ መንግስት የሄደበት የተሳሳተ ፖሊሲ ለምን እንደዳረገን ታውቃላችሁ። 42 ብር ነው ዶላር ዛሬ እየተመነዘረ ያለው። ይሄ ዓመት የፈረንጆቹ ሲያልቅ 47 ብር ይገባል። የኢትዮጵያ ህዝብ ብልጽግናን ቢመርጥ ከ5 ዓመት በኋላ አሁን 4500 ብር የሚገዛ ጤፍ በኢኮኖሚ ሞዴል ሰርተነዋል 8900 ብር ነው የሚገባ። ኢኮኖሚ ፖሊሲ ላይ ቃላቶች የሚያስቀምጥ ብሓፈሻ እቲ ቁጠባዊ ሞዴል ኢሎም ንኢትዮጵያ ዝጥቀምሉ ዘሎ ኩሉ ነገር ካብ ሕማቅ ናብ ዝበኣሰ ዝኸይድን እቲ ሃገር ድማ ቀስ ብቀስ ሽግርናታ መወዳእታ ከም ዘይብሉ ምናልባት ኣብዚ ያለ ሓንቲ ጓል ለንቀነ ብዙሕ የዝርዋ ኣለው የጥሕና ዳ ኣንበር ሀገር ነው ያለሽው። መጀመሪያ ሀገር ይገንባ፣ ግብር ይከፈል። ና እስቲ ወንድም አለም ና እስቲ ና አረፍ በል ና አንዴ እንነጋገር እስቲ። እኛ እኮ ግብር አንከፍልም አላልንም። ግብር የመክፈል ግዴታችን ነው ሲጀመር። በሓልቲ ትካል እንዲያ ኣነ ንሃገረይ ግብሪ ክከፍል ድኻ ሃገር ያኢልኩምኒ ከም ወዲ ሃገር ድማ ግብሪ ንክንከፍል ፀገም ኣይኮነን። ንሃገርና ግብሪ ክንከፍል ድልዋት ኢና።
እንታይ ዳይ ትጸገም ኣብዚ ስምዕዎ እንታይ ከም ዘሎ ምናልባቶም ትካል ክንከፍት ኢና ንኢትዮጵያ ትብሉ ዘለኹም ናይ ኣእምሮ ጸገም ዘለኩም እንደ ባህላነ ወይ እውን ገለ ዝርብጸኩም ከም ዘሎ ነቲ ገንዘብ ክትከስርዎ ትርበጹ ከም ዘለኹም እየ ዝፈልጥ ምክንያቱ ኣብ ገዛኻ ኮፍ ኢልካ ብውሑስ መንገዲ ዓብ ዕቤት ከም ጻልካ ዕድላት ናይ ኢንቨስትመንት ኣሎ ኢለና ነገርኩኹም ንሕና ሲ ኣብ ኢትዮጵያ ኸይድና ትቃጸል ዘላ ሃገር ዕድል ናይ ቢዝነስ ይረአየና ኣሎ ከም ኤርትራውያን ድማ ክንጥረዚና ሃብትና ክገሪ ክንቀተል ንኽእል ኢና ኢልኩም ናብኡ ትኸዱ ኣለኹም ሰባት good luck ጽቡቕ ዕድል ጥራይ ዝብለኩም እንታይ ትብለኩም ኣላ ትካል ተመስሪትካ ኣብ ኢትዮጵያ እንታይ ከም ዘጋጥመካ ስምዕዋ አንድ ፊርማ ለማስፈረም 7 ቀን ይፈጃል 7 ቀን ልክ አንተ ሄደክ ስራ ቦታ ላይ 2 ተኩል ስትሰለፍ አንተ እነሱ የሚገቡት 2 ተኩል ነው አንተ የምትሰለፈው ደግሞ 11 ሰዓት ነው ወይ ደግሞ 12 ሰዓት ነው ተሰልፈ የምትጠብቃቸው እንደዛም ሆኖ በቅጡም ያነናገረ ሰው የለም ቅሬታ ሰሚ ተብሎ እላይ የተመደበው ሰውዬ ራሱ ሄዶ ቅሬታ የሚያቀርብበት ቦታ ነው የሚፈልገው ሲጀመር አይሰማህም እኔ ቅሬታ አለኝ ብዬ ሲሄድ እታች ወርደሽ አንደኛ ላይ አናግሪያቸው አለኝ አንደኛ ላይ እኮ አናግሬ 3 ሳምንት በሙሉ ለፍቼ ምንም መፍትሄ ስላላገኘው ነው አንተ ጋር የመጣሁት አልኩት እኔ ጋር ብትመጪ ምንም ምን ማረግልሽ ነገር የለም ማለት አንደኛ ነገር ውስጥ ያሉ ሰዎች ምንም አይነት በቃ ማለት አይኖ ስራ ይበዛባቸዋል በቃ ይደክማሉ ነገሩ ምንድነው የሚደክም እሺ በቃ ማለት የሁላችንንም ይሄ አያ እንታ ትብልደላ بعد تكال مخان أزي كبيت سلزخونة تكال كاك الشيطان كتطفون كاللغة أزيو عبي صور زراقف كاخويني تسمعها كاتب الدلا قبر لخد كفل ويون ناب حدا تكال زخونة نقر كتقبر كتفرم دعرقيتك نما عالتاتي خاقلال تبل زخونة نقر هايسلتني نحادا وفي سكيت كاز يقبر اللي زبال كايو ناب تخيد بلاكا خندي ساعتا تتعفي كانا ومسكت كادما نتحت ورد بلاكا كابو كاي مسيان تبالكا مزقبري بلين بفتصهم كقدسوا الكايدة اليوم ትካላት ብብዝሒ ይዕጸሎ ምክንያቱ ናይ ግብሪ ጸገም ጥራይ ደኮነስ ወላው ንኽትከፍል ዘሎ ሸንኮለሉን ከርተትናቱን ኣመና ዝኻ እንታዩ መንግስቲ ኮንትሮል ስለ ዘይብሉ ኣብ ሸንኮለል ስለ ዘለው ኣብ ካልእ ስለ ዘለው ብልሽውና ስለ ዘለው መናብረ ድማ ሰራሕተኛታት ናይ መንግስቲ ደሞዝ ዘይብካዮም ከመይ እዮም ዝገብሩ ደሞዝ እንተዘይብሉ ሓደ ህዝቢ ከመይ ዝገብረካ እንታይ ገብሪ ይሰርሓልካ ወይ ኮራፕሽን ክገብር ኣሎ ብብልሽውና ንኽሰርሕ ክትበለካ እኹል ደሞዝ ዘይብሉ ሰራሕተኛ መንግስቲ ኩሉ ግዜ ከመይ ዝገብር ምክንያቱ كنبر سلا زلوا دحر تخكلني دومو زي بلو كعب صراحة كعصقوق زي كتل تعرف خوينو لا يزقبر كل زي شنكولا اللي بلاك شنكولا المبال مالت مبزحت زي كوربشن أفضل جاي شنكولا اللي تبل جزيها خا على الفكرة هتقبر بلشو ناخد قبري خات قدام أتبل شو نادما نبكالي دخيد لذي أزتري وزلهم بدعمي تواريدنا لنا نابلتي اعتزارف زلا ويل التكونتات ممليش النباسي خير له نبي كونتات نيتقرأي ناير ترانك سجرينا أوتات كابزع درام. دربع تشع غشقن تشوينا عين نبرن نابرانا يمرحلان مسافري أي أخلان. كما جينا بربع تشع نبر وصور الختدي أفكوينا خن نبر كلنا عبرخة نفتح لنا دو زنادي مفتعي على النادو. إسكاب كندي مع التخينا شونا وزي تجارب شوينا خن نبر نفتح له دوي. قال أي مريض زي وهذا بكا كاو لعلي سلطان بعلهم فوتوركم مسكوت نعنا وتمالالينا نهزو دكرايو تمالاليو اني قلنا وزينا لنا حزنا بداغاي تهزبني من تاعهم عاطف لازم انا دموز انا عايدلن اب تግራይ እስኪ ነብር ይየ ስለዚህ አንብረን መሬት ሚተርባይ ካለካ አጉረዳይ አገዝ ኸይሩ መቸም ትናይ ትግራይ ጉዳይ ከም ትሪዎ ዘለኹም ይኹም እዚኦም ኣብዚ ከምዚ ኣይሎም ይማኸሩ እቲ ትግራይ ድማ ኣብ ውሽጡ ሓዋቲዎ ይባልዑ ትኩነታት ናቶም ድማ ብፍላይ እቲ ሰራዊት ወይ እውን TDF ዝበሃል ከምዚ ዓይነት ዕግርግር እሞኻ እቲ ትግራይ ዝበሃል ካበይ የምፅኡ ባጀት ክንድዚ ዝኣክል ገንዘብ ወሰኽ ንክገብር very critical ቀሊል ዘይኮነ ብድሆ እዩ ከመይ ገይሮም ክሰግርዎ እዮም እንታይ ክገብሩ እዮም ንዖም ዝምልከት ኮይኑ ከቢድ ዝኾነ ብድሆ እዩ ግን እንታይ ስከይብሉ ኣብዚ ስከስምዕዎም ብፍላይ ብወገን ንሳቶም ብዝዕዘብዎ ዘለዉ ኩነታት ክረአ ከሎ ብፍላይ እዚ ናይ ጻድቃን ታክቲክ ወይ እውን እዚ ናይ በዓል ጌታቸው ረዳ ዝኽተልዎ ዘለዎ መንገዲ ንምንታይ ዕላማን በናይ መንገድን እዮም ከምኡ ዝገብሩ ዘለዉ ኣብይ ኣሕመድ ነዚ ዘጋጥም ዘሎ ኢድ የብሉን ወይ እውን ዝኾነ ነገር ይገብር የለን ኢሉ ዝኣምን ዘሎ ይመስለንን ምክንያቱ they are using every opportunity ንትግራይ ፋዕብትን ክእትውላ ፕሪቶሪያ ነው የሚሉት ጻድቃን
እሳቸው ለጦርነት የተዘጋጁ አሰብን ለአብይ አህመድ ለማምጣት እና የአሰቡ አሉላ ሊባሉ ማለት ነው። በእሳቸው እናያየ ሰውን አታለዋቸዋል። ያየ ሰው መጽሐፉ ላይ አንብባችሁት ከሆነ ከላይ እስከታች ጻድቃንን ጀግና አድርጎ ነው ያወጣቸው። ልክ የኮማንድ ሴንተሩ መሪ ብሬኑ ጻድቃን እንደሆነ፣ ምክንያቱም ሶርስ ኦፍ ኢንፎርሜሽኑ እነ ጻድቃን ስለነበሩ ነው። ጀነራሎቹ ግን እየነገሩ ነው ያሉት እንዲያውም ጻድቃን ዩስ ሃይ ላያቢሊቲ ለኛ ሸክም ነበረብን ለኛ እንደውም እንኳን ሊዋጋ በእኛ ጀርባ ነው ሻዕቢያ እንዳይገለው ፈርቶ እኛ ጀርባ ላይ ተንጠልጥሎ እኛን ያዳን ነው ፋርታ ጻድቃን ብሓፈሻ ከምዚ ንሪኦ ዘለና እቲ ኩነታት ጻድቃን ብዓብዪ ሁኔታ ቃልስናቶም ሓሽሽ ዝበልዓ ምዃኑ እዮም ዝዛረቡ ዘለው ኣብ መወዳእታ ተጋሩ ነዚ ሕጂ ዘሎ ድራማ ብፍላይ ነዚ ብወገን በዓል ጻድቃን ዝፈጥርዎ ዘለው ብትክክል ተረዲኦም መፍትሒ ክሳብ ዘይረኸብሉ ሽግሮም ቀሊል ክኸውን ከም ዘይኮነ ኢና ንርኢ ዘለና እዚኦም ሰባት እዚኣቶም ኣብ ውሽጦም ዘለዎም ዕግሽግሽ ነቲ ኣብ ውሽጦም ዘለዎም ፀገም ተደይዕውዮም ዝበኣሰ ፀገም ከጋጥሞም ከም ዝኽእል ዝበኣሰ ሽግር ከጋጥሞም ከም ዝኽእል ኢና ንርኢ ዘለና ካብዚኣቶም ድማ ናይ ብሓቂ ዘሕዝን እዩ እቶም ብወገን በዓል ስታሊን ነዚ ነገር እዚ ኣብ ምቅላዕ ብዙሕ ስራሕ ይስራሕ ከም ዘሎን ዳርጋ እቲ ሚድያ ናይ ትግራይ ቀስ ብቐስ ፅቡቅ ዝኾነ መርገፂ እናሓዘይ ዝኸይድ ዘሎ ነቲ ወሪድዎ ዘሎ ኩነታት ድማ ይምክቶ ኣሎ ማለት ነው። አሜሪካ ሀገር ያሉ ያውቃሉ አልጃን ሚድድ አብይ ጠንቅቆ ያውቃል። ቲዲኤፍ እዛ ውጭ እጁ እንደሌለበት ሻዕቢያ እዛ ውስጥ እንደሌለበት ያውቃል። ለምን የአብይን ጀነራሎች በጦር ሜዳ በትግራይ ጦርነት ጊዜ ያዙ የነበሩ ሻዕቢያኖች ናቸው። ሻዕቢያ ረድቶት አብይ አህመድ ከጦርነት እንዳመለጠ አምኖልናል። ሻዕቢያ ባይደርስልን ኑሮ ሻዕቢያ ባይኖር ኑሮ በቃ የሻዕቢያን ውለታ ልንከፍለው አንችልም እሱ ባይደርስልን ኑሮ አብቅቶልን ነበረ ብሏል። ስለዚህ የሻዕቢያ የጦርነት አቅም የጦርነት ጉልበት አብይ አህመድ ብጥራው ትብል ደላብዚ እቲ ኣብ ብፋኖ ዘጋጥም ዘሎ ፋኖ ዝጎናፀፈ ዘሎ ዓወት ኢድ ሻዕቢያ ከምዘይብሉ ኣብ ብፅቡቅ ገይሩ ዝፈልጥ እዩ ናይ ተጋሩ ናይ ቲዲኤፍ ሓይሊ እውን ከምዘየለ ፅቡቅ ገይሩ ዝፈልጥ ስለምንታይ ይፈልጥ ትብል ኣላ ሻዕቢያ እንተዝነብር እቲ ኩናት እንታይ ክኸውን ከም ዝኽእል ፅቡቅ ገይሩ ዝፈልጥ ኢላ በዓሉ ጀነራላቱ ንሱን ናይ ጉዳይ ናይ ሻዕቢያን ብቅዓት ናይ ሻዕቢያን መግለፂ ቃላት ከም ዘይነበሮም ንፈልጥ ኢና ስለዚ ኣብ ፋኖ ዘሎ ምንቅስቃሳት ሻዕቢያ እንተዝነብሮ ነይሩ ኣበይ ምበፅሒ ፅቡቅ ገይሩ ዝፈልጥ እዩ ግን እኹል ኣይኮነ ንሱ ንካስስ ብግምጣል እንታይ እዮም ዝብሉ ዘለው ንኣቢ ንምእላይ ሻዕቢያ ብሻዕቢያ ምትሕባር ናይ ግድን ክኸውን ከም ዘለዎ እዮም ዝናገሩ ዝዛረቡ ኣብዚ ዋላ እውን ወገን ፋኖ እውን ከምኡ ናይ ብሓቂ ለውጢ ክገብሩ እንድሕር ኮይኖም እቲ ኣሰላልፋናቶም ብሻዕቢያ ብቐረባ ክሰርሑ ከም ዘለዎም ትፅምዶ ኪኖቲ ናይ ህዝቢ ናብ ወታደራዊ ክቕየር ከም ዘለዎ ዘተንብህ ዘረባ ብብዙሕ መንገዲ ድወፁ ዘሎ ኤርትራ ብዛዕባ እዚ ዝኾነ ዝተዛረበቶን ዝበለቶን የለን ግን እሳቶም ዝብልዎ ዘለው ኢና ንርኢ ዘለና እስከ ናብቲ ፖለቲካዊ ድራማ እቲ ኩነታት ከም ዝናሃለዎ ከሎ ብኩነታት ናይ ኤርትራ ዝግበር ዘሎ ኩነታት እስከ ከምዛረባ ኣብዚ እንታይ ዝበሃል ዘሎ ብስከልስባ كان خمس من قص إثيوبيا. لا سمعت أقول لك ما. لا سمعت يكونن. لا سمعت يكونن. أنا زبلك هذا لو بوليتيكا اللي أنا وقع زلنا. لا مو ناس سمعت أقول لك هي لك له. أوه كان سمعت الناس كان لك ده. أنا حتى كذا. لا يا أخوانا. نسخي على إرترا هو كنت طلع عينه. هو نعم ده هو كات لو تخنا نسينا. ولا بس بجيسو. هو كات يكونن. لو بتنا شيء قالوا ولا سخي لو طول يوم. لو تنا إرترا يعني بس حسيت من غيرك نسخي. إرترا يعني سي هاجروا نمنقصهم زتيقوا إرتاويان يوم مدين تقراوي تخي حلف تلك عني إثيوبياوي تخي زعلان من قصي إثيوبيان بزعلان تقراين اختزاربي لو تيدلي اختمرعي سخر أنت يملكتك زعما من قصي إثيوبيا أولى لإرترا قصة جموز الحساسة بوليتيكا والرأي بوليتيكاوي والسنة أنت يملكتك هاجرت نسخس كيدا خسوا هاجرت لتوانت من إثيوبيا كساحلي عديليا سلازي حيد كاس عدمات كحيد مخالي خونا أشكر الله مالتي زي قلنا حاجة دموز تخفلك عايزين من بعرف قد يبقى تنبرك زلا إثيوبيا أمير إيرترا يكون حاجة قبل الحالي حاجة وينجر كي تصرح حاجة بجبر زوم زي قاعد تسمعهم حجر يوم وقراوتنا يوم حواتنا يوم عايز تود لهم نحن هنود لهم يبلنا أنت إلى أنا مستود له أنت قيمة كم سنة سؤال نتيلا تقابل الخيسي هذا نجار يزرد عكابزي أتي أبتقرأ يزلو كنتات
እንታይ የርየኩም ነይራ ኣብዚ እቲ ናታ ሰሓቕ ናታ ኢንጆይመንት ሲ ልክዕ ምዚ ዝኣተሓሒዝካ ኢኻ ትሪኦ እዞም ኣርባዕተ ኣብቲ እቶም ሰለስተ ናይ ትግራይ ሓለፍቲ ትርእይዎም ዘለኹም ሃገሮም ቁማር ክትብላዕ ከላ ብኣማይት ኣሽሓት ሰብ ክቕተል ከሎ እንታይ ክመፅእ ከም ዝኽእል ዘይሓስቡ ዝነበሩ እዮም ወይ እውን ደይ መደይ ኢሎም ከምኡ ንኽጠፍእ ዝኽእል ብፍላይ ጌታቸው ረዳ ሚሳይላት ናብ ኤርትራ ክሰድድ ከሎ ነቲ ኩናት ናብ ኤርትራ ገፁ ከስፋሕፍሕ ክገብሩ ከሎ መብዛሕትኦም ምዕራባውያን ሚድያታት ነጊሮም እዮም ዓለም ለኻዊ ኣቴንሽን ንኽረኽቡ ልክዕ ከምዚ ኣቢ ንኤርትራ ዝኸሶ ዘሎ እቲ ናይ ህወሓት ሓይሊ ናብ ኤርትራ መሳይል ዝሰርሐ ምስ ኤርትራ ኩናት እንተተካይዱ ጥራይ ዓለም ክግደሰሎም ዝኽእል እንተዘየለ ከምዚ ናይ ኣምሓራ ተፀቒጡ ክኸይድ እቲ ኩናት ስለ ዝፈርዩ እዮም ከምኡ ገይሮሞ ሕጂ ድማ ኣብዚ ካርካር ኢሎም ዝስሕቅዎ ዘለዉ እዞም ሰባት እዚኣቶም ኣከመይ ዝበለ ሓደጋ ወሪዶም ከም ዘለዉ ፈፂንካ ዝርድኦም ኣይመስለንን ኣብዚ እዋን እዚ ብጉዳይ ናቶም እዮም እዚኣ ከዛርቦም ክሕምሞም ዝግብኦም ጉዳይ ናይ ዓዶም ክኸውን ነይርዎ እዚ እቲ ድምልስ ዘሎ ኣብዚ ሕጂ ኮይና ክንሪኦ ከለና ኤርትራ ድሕርቲ ኩናት ምስኣቶም ዝኾነ ይኹን ድራማ ይሰርሐትን ሰራዊታ ይኹን መንግስታ ካብ ጉዳይ ናይ ትግራይ ኢዱ ኣንሳሒቡ ኣሎ ኤርትራ ኩሉ እቲ ዘለዎም ቀውሲ እዛ ኣብ ጎደናታት ዘጋጥሞም ዘሎ ኩሉ ዓይነት ፀገማት ውሽጣዊ ፀገምናቶምን ካብ 4 ኪሎ ዝብገስ ዘሎ መርሕነትን እዩ ሓንጎሎም ግን ኣበይ ፊክስ ኮይኑ ዘሎ ኣብ ኤርትራ ጥራይ ፊክስ ኮይኑ ዘሎ ናብ ኤርትራ ጥራይ ኣሲሮም ዘሎ እቲ ፀገም እንታይ እዩ ፀላኢኻ ኣስተኻኺልካ ዘይምፍላጥ ዓቕምታትካ ድማ ናብ ፀላኢኻ ዘይምዝርጋሕ ኩሉ ግዜ ኣብ ህውተታ ከም ትነብር ኣብ መወዳእታ ድማ ኩናት ተጀሚሩ ድማ ኣብ ሓደጋ ከም ትወድቕ እዩ ዝገብረካ መራሕቶም ካብ ላዕሊ ጀነራላቶም ንሪኦም ኣለና ኣክንዲ ንህዝቦም ከጥሕኑ ምስ ኣቢ ኮይኖም ጣሓኖ ነቲ ተሪፉ ዘሎ ጣሓኖ ይብልዎ ኣለዉ እቶም ኣክቲቪስትስ ናቶም ናይ ሚድያ ፐርሶናሊቲ ድማ ነቲ ፀገም ኣጉሊሑ ኣበይ ኣሎ ፀገም ብውሕዱ ምስ ኤርትራ ዘለና ፀገም ወላ ንኣብነት ስትራቴጂካዊ ኣጠማምታ እንተዝህልዎም ነይሩ ምስ ኤርትራ ዘሎ ፀገም ግዜያዊ መፍትሒ ረኺቡ ኣሎ ብዘየገድስ ንነዊሕ እንታይ ክኸውን እዩ ኤርትራ ፀቃ ሒዛትልና ኣላ ኣብ ጉዳይና ነተኩር መሬትና ንምምላስ ድዩ ናብ ምዕራብ ትግራይ ድብልዎ ዘሎ ንኽምለሱ ድዮም ምስ ካልእ ኮነ ፀገሞም ሲ ዋን ፕሮብለም ሶልቭድ ጌርካ ሓደ ፕሮብለም ኣሊኻ ፀጊዕካ ናብቲ ተሪፉ ደሎ ከተተኩር ይግባእካ ኖ they have this ኣብ ርእሶም delusion ህውተታ ስለ ዘለዎም ነቲ ኩነታት ብትክክል ክግንዘብዎ ስለ ዘይከኣሉ እዚ ንሪኦ ዘለና ፀገም ንርኢ ኣለና but at the end of the day it's your choice ንሕና ክንሪኦን ክንከታተሎን እቲ ኩነታት ድማ ክንዛረበሉ ጥራይና ንኽእል እምበር ንዓታቶም ዝምልከት እዩ ኣብዚ ንሪኦ ዘለና ዲቤት ድማ ኣብ ነፍሲ ወከፍ ዝገብርዎ ሸው ሞር ኢንትረስቲንግ ንዓታቶም ጉዳይ ናይ ኤርትራ እዩ ኤርትራ ብዛዕባኹም ምሳኹም ርክብ የብላ ኩነታታ ሒዛ ትኸይድ ኣላ ኣቢ ንዓኹም ዲቕ ዝበለ ሽግር ክፈጢሩልኩም ኣሎ ናብ ዝገደደ ድማ ክወዘኩም ይፍትን ኣሎ በት you're just ውሕጅ እናስሓቐ እዩ ዝወሰድካ ዝበሃል ኣብዚ ንሪኦ ኣለና ነቶም ቁሩብ ነቲ ኩነታት ኣስተውዒሎም ክምክቱ ዝፍትኑ ድማ ከም በዓል እዚኣ ትሪእዋ ዘለኹም ንዓታቶም ኣብ ምድኻም እየን ዝውዕላ ዘለዋ but again this is their thing ነት ብርጌድ ንሓመዱ ኣዲስ ኣበባ ብባይቶ ዝተመረፁ ኣብ ሰዓት እዚ ኣብ ትሕቲ ኣሲሮሞም ኣለዉ ማለት እዩ ናይ ፀጥታ ኢና ዝብሉ ኣካላት መፂኦም ኣሲሮሞም ኣለዉ ክሳብ ሕጂ ተኣሲሮም ዘለዉ 3 ሰባት ኣለዉ ኣቦ ወንበር ክፍሊ ፋይናንስ ተኣሲሩ ኣሎ ከምኡውን ኣቦ ወንበር ብርጌድ ንሓመዱ ናይ ፈፃሚት እውን ኣቶ ዘርእሰናይ መለስ እውን ኣሲሮም ኣለዉ ካልእ ናይ ክፍሊ ፀጥታ ሓላፊ እውን ሃብቶም ዝተባሃለ ኣሎ ሃብቶም ገብረ ፃድቕ ንሃብቶም እውን ኣሲሮም ኣለዉ ንሱ ጥራሕ ዘይኮነ ወላቲ ከመይ እዩ ተሓሲቡ ነይሩን ካልእ ኣለዎ እዞም ሰለስተ ግን እቶም ላዕለዎት ኣብ ኣስመራ ዘሎ ማፍያ እንተደኣልዩልና ዓቢ ንሱ ብዙሕ ውዕለት ኢና ዋላ ንዓሰብ ጥራሕ ይሓዛ ንዓሰብ ጥራሕ እንተሒዙዋ ኣብቲ ሕብረተሰብ ከምፅኦ ዝኽእል ስነ ኣእምሮ ንሱ የገድሰና ይንዓና ዓሰብ እንድሕሪ ሒዙዋ ኣቢ ኣታ ናይዚኣቶም ሲ ቤን ጌርካ ትድንግፀሎም እኳ ግርም እዩ ዝብላካ ኣብ ኢትዮጵያ መዋግብ ባይታ ክትኮነና እያ ምስ ዓቢ ተሻሪኽና ኣብ ኤርትራ ረጂም ቸንጅ ንክንገብር ክንፅዕሪ ኢና ተባሂሉ ዝግበር ዝነበረ ድራማ ኣብ ምንታይ በፂሑ ኣሎ ዌል ኖዌር ናብ ዝኾነ ይበፅሐን እንታይ ደኣ ከምዛ ንሪኣ ዘለና ነቶም ኣብ ኢትዮጵያ ክቃወሙ ኢሎም ኣብኡ መርሕነትን ገለን ገይሮም ዝነበሩ ልቕም ልቕባ ኣቢሎም ናብዛ ስጅኖም ይትየሞም ኣለዉ እዩ ዝበሃል ዘሎ I mean he knows he's not stupid ዝኾነ ነገር ክትገብረሉ ከም ዘይትኽእል ኣብ ልዕሊ ኤርትራውያን ዘለዎም ኣጠማምታ ድማ ኩሉ ግዜ ሓደ እዩ ኤርትራዊ ኤርትራ መሬታን ህዝባን መሬታን ባሕራን እምበር
ህዝባ የገድሰናኒ ስለዚህ ኤርትራው እንደሮ ኮይንካ ክንምንታይ መጋበሪያ ክትከውን ድልውነት ኣለካ መጋበሪያ መወዳታ እቲ ነገራትና ከበደ መስከደ ነቲ መጋበሪያ ንባዕላ ያምንዎን እዮም ከምዛ ንሪያ ዘለና ድማ ኣብታ ስጅን ድቕድቓት እዮም ኣለው ወዮ እቶም መን ኢኻ ትብሎም ኣብዚኣ ሓንቲ ፅሕፍቲ ወፂኣ ነይራ ኣማኑኤል ቢደ ማርያም ነቲ ስርዓት ንክቕይር ብብዝሒ ዝዛረብሉ ዘለው ምናልባት ኣብ ካልእ ደይራኹም ክትኮኑ ትኽእሉ ኢኹም ሓንቲ ቪድዮ ነይራ ትዘውር ዘላ ኣብ ኤርትራ ሬጂም ቼንጅ ንክግበር ብዙሕ ጎስጓሳት ይግበር ኣሎ ኦልሞስት እቲ ስርዓት እውን ንክእለ ኣብ ዘስምዖ ድሓ እንታይ ኢሉ ኣውፅኡ ነይሩ አፈወርቂ ልክዕ ከም ነበር ፕሬዚደንት ኢትዮጵያ መንግስቱ ኃይለማርያም ካብ ሃገሩ ክሃድም እዩ ክብል ሓደ ኣምባሳደር ኣሜሪካ ተዛሪቡ እቲ ዘዘራርብ ዘሎ ዘረባ ኣምባሳደር ኣሜሪካ ካብኡ ብዘለለ ዕጫ ኢሳያስ አፈወርቂ ምስ ናይ መወዳእታ ዕጫ ማዕሙር ጋዳፊ ክመሳሰል ከም ዝኽእል እውን ተዛሪቡ ኣሎ እቲ ኣምባሳደር ዝክብል ተሰሚዑ ዘሎ ምስ ተቃወምቲ መንግስቲ ኤርትራ ኣብ ኣሜሪካ ኣብ ዝተላዘበሉ እዋን እዩ ተቃወምቲ ስርዓት ግደፍ ከም ዝኾኑ ዝንገረሎም ብርጌድ ንሓመዱ ድሕርቲ ኣብ ዝሓለፈ ሰሙን ኣብ ከተማ አዲስ አበባ ዘካየድዎ ኣኼባ ኣብ ርእሰ ከተማ ኣሜሪካ ምስ ኣምባሳደር ኣሜሪካ ተራኺቦም ዘትዮም ኣለዉ ኣምባሳደር ኣሜሪካ ቲቦር ናጊ ምስ ብርጌድ ንሓመዱ ኣብ ዝነበሮ ኣኼባ ኢሳያስ አፈወርቂ ልክዕ ከም ኢትዮጵያዊ መራሒ ዝነበረ መንግስቱ ኃይለማርያም ሃገሩ ሓዲጉ ምህዳሙ ኣይቀርን ካብ ሓፍ እንተይሉ ድማ ልክዕ ከም መራሒ ሊብያ ዝነበረ ማዕሙር ጋዳፊ ዘጋጠሙ ዕጫ ክበፅሑ ዘገርም እዩ እቲ እዚ ትሪእዎ ዘለኹም እዩ ንመንግስቲ ሃይለማርያም ከም ዝሃድም ዝገበረ ነቶም ካልኦት ኩሎም ኣብቲ ከባቢ ሕማቕ ዝገብሩ ዝነበሩ በብሓደ ከም ንፋስ ከም ዝሃፉ ዝገበረ ሕጂ ንሳቶም ክሃድሚዮም ኢሉ ክዛረብ ከሎ እቲ ድርቅና ናቱ ንባዕሉ ዘገርም እዩ ኤኒዌይ ኣማኑኤል ቢደ ማርያም እንታይ ኢሉ ፅሒፉ ነይሩ እዚ ናይ ኣሜሪካ ዲፕሎማት ኣንጻር ናይ ኣሜሪካ ፖለቲካዊ መርገፂ ዝሰርሕ ዘሎ ሰብ ምዃኑ ንኣሜሪካ ከነፍልጥ ኣለና ብምባል ፅሒፉ ነይሩ ስለዚ ናይ ኣሜሪካ ፖለቲካ ስቴት ዲፓርትመንት ምስ ኤርትራ ፅምዶ ንክገብርን ኩሉ እቲ ቅድሚ ሕጂ ዝነበረ ናይ ባይደን ኢራ ኣካይዳ ገዲፉ ምስ ኤርትራ ፕራክቲካል ፕራግማቲክ ዝኾነ ጉዕዞ ክገብር ከም ዝደሊ ክገልፅ ከሎ እዚ ግን ኣብ ኤርትራ ሬጂም ቼንጅ ንክግበረሉ ይሓስብ ኣሎ እቶም ምስኡ ዝሰርሑ ዘለዉ እቶም ሬጂም ቼንጅ ንክገብሩ ዘዳልዎም ዘሎ ወይ ምስኦም ዝሰርሕ ዘሎ ድማ እንታይ ዝኾነ እዮም ይብል ኣሎ ብርግፅ ኣብ ጀርመን ውሽጣዊ ቴሮሪዝም ወይ ከዓ ናይ ውሽጢ ግብረ ሽበራ ተባሂሎም ዝተረቑሑ ሓይልታት ምስኣቶም ይሰርሕ ዘሎ ብምባል ተዛሪቡ ነይሩ ስለዚ ኣማኑኤል ቢደ ማርያም ፅቡቅ ዝኾነ ኣርቲክል ፅሒፉ ግብረ መልሲ ኣብታ ነፋሲት.ኮም ከድኩም ክትሪእዎ ትኽእሉ ኢኹም ኣብዚ እውን እንታይ ይብል ኣሎ እዚ ሰብ እዚ ብመሰረቱ ብጉዳይ ናይ ኤርትራ እውን ክክደስ ዘይግብኦ እዩ ስራሕ ናቱ ናብ ናይ ኤርትራ ዘተኮረ ዘይኮነ ናብ በቲ ፋራ ዝበሃል ናይ ክምዝገብ ከሎ ኣብ ኣሜሪካ ፖለቲካ ናይ ኣሜሪካ ኣብ ምንታይ ናብ ጉዳይ ናይ ካሜሩን ክግደስ ከም ዘለዎ ኣምሲሉ ተመዝጊቡ ዘሎ የግዳስ ኣብ ጉዳይ ናይ ኤርትራ ኻ ፀደፍደፍ ክብል ብፍላይ ብዓይኒ ሕግን ኤቲካል ኮንሰርን ክትሪኦ ከለካ ኢሉ ዘሎ ንሱ እቲ ፋራ ዝበሃል ነቶም ናይ ፎሬን ሎቢስትስ ክምዝገቡ ኣለዎም ናቱ ምዝገባ ድማ ጉዳይ ናቱ ብዛዕባ ካሜሩን እምበር ብዛዕባ ኤርትራ ከም ዘይኮነን any involvement with Eritrean affairs or support for groups like Blue Revolution Brigade Hamadu classified as a terrorist groups in Germany would require new disclosure ስለዚ እዚ ዘድሊ ምትዕራይ ወይ ሕጋዊ ሕቶውን ካልዕል ዝኽእል ብምባል ትክክለኛ ዝኾነ ፅሑፍ ፅሒፍ ኣሎ ናይ ብሓቂ ንኣማኑኤል ቢደ ማርያም ዓብይ ክብሪ ክወሃቦ ነቲ ፔጅ ናቱ ፎሎ ግበሩ ሰፖርት ግበርዎ ምናልባት ኣብ ካልእ ግዜ ዓዲመ ነዚ ጉዳይ እዚ ንክንዘራረብ እውን ክዕድመ ምክንያቱ እዚ ኣገዳሲ ጉዳይ እዩ ስኢልካ ክርኦ ዘለዎም ኣይኮነን ኣክንዲ ኣብ ትዊተር ናቶም ኬድካ ፀርፊ ምፅሓፍ ሕጋዊ መንገድን ብዝግባእ መንገዲ ምፅሓፍን ህዝቢ ኤርትራ ድማ ብሎቢዲ ብካልእ መንገዲ ነቲ ኩነታት ብሕጋዊ መንገዲ ክምክቶ ክፍትን ከሎ ኣገዳሲ ንሱ ክኸውን ዝኽእል ስለዚ ናይ ብሓቂ ክግበር ዝግበኦ እዩ እዚ ኻ ከም ትሪእዎ ዘለኹም ነቲ ውሽጣዊ ግብረ ሽበራ ተባሂሉ ዘሎ ኦርጋናይዜሽን ምስ ኮይኑ ዝገብሮ ዘላ ኣብ ልዕሊ ኤርትራ ተሓታትነት ኣብ ተሓታትነት ክቐርብ ከም ዘለዎ እዮም ዝዛረቡ ዘለው this is very very interesting article ናይ መወዳእታ ናይ ሎምናተይ ግን እዚኣ ክትከውን ሰምሮ ዝደሊ ንውላድካ ክትዕብዮ ከለካ ጥዑይኹን ስምኩም ዘይገድስ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ which is ከምዚ ንስኻ ብሉፅ ኢኻ ንስኻ ከምዚ ኢኻ እንዳበለ ስለ ዝዓበየት ምስ ነብሰይ እንታይ ገይረ መስለክ ላዕሊ ኩሉ ሰብ ምዃነይ እንዳእመንኳ ኸይደ ደቂ ክላሰይ ዝገርመክስ ስምኩል ቆላይ ሓንካስ ኢለጦ ዝላዕሊ ኹም ኣነ ካባኹም በልፅ ብሎም እየ ስለምንታይ ንስኹም ስለ ዝበለ ስለዘቐመጠታ ተቓል ማለት እዩ ስለዚ ክስታይ ከምዚ ኣንዊሕካ ከምዚ ገይረ ከምዚ ቢለ ገለገለ ናይ ዝበልካ ይኮነ እታ ክስለጥ ዘለዋ ነገር ንውላድካ እንታይ ትብሉ ካብ ገዛኻ ይወፅእ ከሎ
እንታይ ይክ ያኸሰል እንትምልት ኾን ንኽእል ናፍቲ ገዛውቲ ኾን ንኽእል እንታይ ዓይነት ባግራውንድ ኣተይስካ ትሰደው ብፍላይ ካብ ምስም ኩሉ ብላትካ ኣገዳሲ ወይ ንስኻ ኣብ ዓለም ከለኹ ንሳያ ዓለመይ ከምዛ ትሪእዋ ዘለኹም እዚ ብሉፅ ዝኾነ መንእሰይ ቨሪ ኢንስፒሬሽናል ሞቲቬሽናል ናይ ብሓቂ ተስፋ ዝህብ ሓደ ግዜ ኣምላኽ ሲ ነቲ ዝጎድለካ ኣካላት በናይ ገይሩ ከም ዝትኮስ ተኣምር ኢኻ ትርኢ እዛ ቪድዮ ናቱ ኣብ ኩሉ ክዘውርየ ኣለኹ ናይ ብሓቂ ተስፋ ዝህብ ካብ ኤርትራ ከምዚ ዓይነት ዲፕ ዝኾነ መሳጢ ሞቲቬሽናል ዝኾነ ነገራት ኣይትርእን ኢኻ ናይ ብሓቂ እዚ ሓውና ናይ ብሓቂ ተወላዲቱ ድማ ሓደ ግዜ ነዞም ናይ ተፈጥሮ ብድሆ ዝገጠሞም ዘዕብዩ ወለድሲ ቅዱሳን ኮይኖም እዮም ዝስምዑን ምክንያቱ እቲ ዘለዎም ብድሆ ንዑ ገጢምካ ንክትከይድ ጥራይሲ ክንምንታይ መሕለኻታት ከም ዘለዎን ስለዚ ነዚ ሓውና ናይ ብሓቂ ተወላዲቱ ዝገበረትሉ ብቃላት ክገልፅ ዝኽእል ብምዃኑ ብፅሑፋቱ ክገልፅ ዝኽእል ምዃኑ ከምኡ ድማ ኣብቲ ፍርቲ ሸው ናይ ኤርትራ ታለንት ሸውን ፍሉይ ታለንት ከም ዘለዎ ርኢና ነርና ኩልና በብዝከኣልና ሞራል ንሃቦ ናይ ሆፕ ዕውት ኮይኑ ክወፅእ ኣብቲ ሸው ነድዩ ድማ ዓብ ክብሪ ክንህብ ይግባአና ነቶም ኩሎም ወለዲ ከምዚ ዓይነት ዘይረኸቡ ግን ፍሉይ ስራሕ ዝሰርሑ ዘለዉ ድማ ኣምላኽ ምሳኹም ይኹን ኣምላኽ ሓግዝኩም እናበልኩ ናይ ሎም ኣርስ ኣብዚ ጉዳይ ላይክ ምግባር ሸር ምግባር ድማ ኣይንረስእ እናበልኩ እዚያ ክገፀኩ أبسناتنا قطري أبسناتنا منبر دهر حصاب نسال بقرينا التكبر تمال اللومن تمال دلواتنا عقبرين قالين تمال اللومن تمال دلواتنا عقبرين قالين